بسم آب وولد ومنفس قدوس هذا أملاك بقدس الثلاثين زامن واتماتن كهدا كسيطان بقدم ذاتهم قدس بيت كريستيان تيسمي مريم صيون لعالم والعالم عالم ناكتا كجن سباكن بارك كجن تأمنك نسلك كجن سبقاكن جنك كجن كن لسمك قدس سجلك زلك سجد كل برك ولك يتكنه كل لسان أنت وتأملك عملك توجاها سون كسرن كساملك أنت لكل سكالو كل زنفس نتسوى كننا بكم مهارنا قدس ولكن زي برانت مسسبت صلي كما زبلو قدوس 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 እግዚአብሔር አምላክና ዝነበርካ ዘለኻን ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ኣብ ቤትካ ናብ ቤትናን ኮይና እግዚአብሔር አምላክና ዛ ሰዓት እዚኣ ንጸሎት ንምህልላን ለመናኽ ንነቅሕ ሓይሊ ስለ ዝሃብካና ንመስግነካ كل نبصح صلاه ان لمنا لمنا نمهلا مهلا دما اسخات تقبل لنا صومنا دما اسخات ريو اسخات تقبلوا صوم غبرنا اب قدميخا እግዚአብሔር አምላክና قبول كوينو معز قر محرز زور نعنا دما منفساو حيل زوهب ناب سماي زطمت صوم غبرلنا سلام جميركا بسلام افصمنا اذا بعلمنا نريو زلنا حماق ነገር እግዚአብሔር አምላክና ንስኻቅ እንጥጣልና ነተማም ፈውሰ ምሕረት ካል አኸልና نتي أبها قرنا بكبامنا نريء زلنا قفعن حماق نقرن وقئن وروقئن قتلتن قهساتن دما نسخا سلام هبنا نسخا بصبوق نقر قيرلنا سابنا بأراويز تلوت قلو زماننا زلنا جابير أملخنا كم ساب كنحسب ساب قبرنا كم ساب كنحسب ساب قبرنا كم ساب كنحسب ساب قبرنا نادينا قدس رنجر مريم ملادنت من ملاك ترادنت من نبياتنا ورياتن صادقان سمايتاتن صلوتاي تفلينا ودتو ساينا خبرهنتن ساخب سلام ابصحنا اب سمايات نبر ربنا سمكاي قدس منجست خاتم صاف اركام تاب سماي قوم دما مدري خوين على تنجرانا لمهبنا نحن نبدلنا بدلكم تحدنا بدلنا نوسانا نحدقلنا كوكفادنا نبر فتنا يتتونا منجستن حيلن كبر نزل عالمنات كايما امين اوزتي مريم بناي قدس جبريل ملاك سلامتا سلام لك الله لنا خدنجلي سغاخون دنجلي ادي እግዚአብሔር ጸዋት ጎይታ ሰራዊ ሰላም ለክ ለኹን ስካን ስብርክቴ ፍረከር ስኹም ረኹም ተጸጋ እግዚአብሔር ምሳኺ ኦፍስቲ ደስ በልኪ ገትና ሰሪልና ነፍቱ ወድኽ ኢየሱስ ክርስቶስ እንታና ምሕረት ለምንልና አሜን ይፍታ ወይስረጅና አምላክ ረመዳን ኢየሱስ ክርስቶስ ካን ይጋጋና ሰራት ያደምጻጽ ያበሳሉ ለብርከሳት ብራን አንተም አብየከናት ወይ ዲያቆናት ሮን ሰርጉ ጻናት በስመከሙ كن فتانا صحن يرسينس كلان سماجيو مهار النكسوس ملاحظ تخلت جيو مهار النكسوس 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 إذا حلف محرنا بزمت المحلونا بأفن منفس قدوس بأنت أجزتنا مريم مهار النكسوس مال عصر تخلت بأنت أجزتنا مريم مهار النكسوس بأنت أجزتنا مريم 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 مهار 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 النكسوس سناي نجار نزجبر لنا يقرب حال إجابي ربون قيتنا أملخنا مدحنا يسوع كرسات نمسكنا لنا شويرنا ردينا يحلونا نقربنا تقبلنا تمعونا نانك سعزا أو نبصحنا أيو اليوم بزع الدس على زي أن كل زمن وتنا أخاب فراب فصم سلامكم فصم هبنا كلكم صليوا أو قيتنا جابير كل التحزابون قيتنا أملخنا مدحنا يسوع كرسات لعلو كل جبرين ما أنت كل جبرين أو اشتغل كل جبرين مسكنا كلنا سلا صور كنا نزرد أخنا نزحل خنا نبخاون سلا زقرب كنا نتقبل كنا سلا زقرب كنا زتنا خنا سعزا أو سلا زبصح خنا مسكنا كلنا وقويتا يقرب لنا أمك أرسب سلازن لمنك كلنا كم محرت كون دللنا نزقد السعلة زي عن كل زمن وتنا نعخاب انفراب فصم سلامكم فصم هبنا كل قناة كل مكران حب نقول زغنا كل قبر سيطانا مخرغوف السبات من لعل سلان وقويتا كبير كاب كله حزب خاون أرح كاب زرياز قدوس بتازو نرحق زتعمن زحيشن عزلنا تمن قربيتن كل حال سلام كرنا قصلتان ذهب كنا نسقا كاب كله فادنا بالها نمبرنا فتنا يتتون حد ودخا قويتنا املخنا مدحنا يسوع كرسوس من تفقر سبيل بزو غبر محرتن قرتان مسخا مع رمحو مزغن منفس قدسن سغانان صنعتن بوزل كلام كل سان زل عالم امين واملاك مسالخا محرن كم تعبير راغ ابساي دمسس كاب ابساي صبيك حصبني كاب حاتياتي وناصرني أنا أبساي فلت الله ما حاتياتي كل جزياب قد ما يبزر بخاص أدق بفرد خاون نصون كاتر كبسي
أنا نأخذ راي بدلكو أبكر ميخا أكي جبركو نب أبسات ولدكو نك أبعتي أتنستن نوانا حق أوش يقاتل اللي أبوهم مهارنم أنت قصرت في سمع الزاز ريني كبرت قصرت أبن تنزقت قد كأين عسم تحقوساس بحتان حقوسنا سمعني كذكا خبحتي أتيكولون بزلا أبسايون دمس سو أملاخ صوري اللي بفتر اللي صونا منفذ كأوش يحدث كاب قد كاي دربين حقرس مدحان كامل سلي بفقدنيا منفذ دقفني ما قد خان مفرس تغمرم إيا حات أنا بخو من لسيو أملاخ مدحاني كاب عداد ما ناقفن لساني صدق حقل الكتب للو إيا قويتي أفي مسقانخا كنا قرسي غنا فريك فت مسوات باب لك أنت زي كونس مقرب كل كانري مسوات محراري توقوني خام مسوات أملاخ سور منفسي وأملاخ نسورون كتكتن دبي أيتون عوني خان نسيوم بسقها سناي قبر الله مكاوياتات يرسالين من رقش مسوات صدق بزحر المسوات بقول مسوات باك لك أيو هو أما سوي أراح قرب لك أيوم هللويا آمين هللويا إذا ساعات زيا من بارسقا قويتا إيس كورسوس أم مقابرين مفصمتا ساعات معلتن إياكمون دقاس أمثال مسؤولة زغنت كم ودعتا قزي عدم سبت قصر قدم نفس وكب صلاة ساعاتات نايزوتر صلاة قزي دقاس نكورسوس نقسين أملاخين سقانا قرب اللو حتياتين خحاد قال لك أعلم منو مزمر 230 أو جابيهر أبا عمقنا بغا أو خويتا دمص يسمع أذان كان بدمص مهلا يقلبا وجابير أبسان تطواصص أركاس غويتا من دو كبليو كنا خم أنت غفر خايق رتا مسخالون جابير صب نفسي تصبلا بقالون تسفا قبرالخو حلفاتهم وقحطات صبي حلوتي وحلفاتهم وقحطات صبي حلوتي نفسين اجابير تصبي الله محرات ابو اجابير بزح مدحنك ابو يمو او اسرائيل اجابير تصبي نسون اسرائيل كاب كل ابسا كدحنا ايو هللويا آمين هللويا مزمور 231 وእግዚአብሔር ልበይ ኣይተዓበየን ኣዒንተይ ከኣልዕል ኣይበላን ኣብ ዓብይን ዘየስተውዕለን ነገር ኣይመላለስን ንነፍሰይ ሃዳእክዋ ስቕ ቀበልክዋ ከም ጡብ ዝሓደገ ሕፃን ኣብ ዕቑፋ ኣዲኡ ነፍሰይ ከም ጡብ ዝሓደገ ሕፃን ካባይኮም እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ ثلاثان كلتا وجابير داوود كله مكراء ذكر له نسون جابير كم زمحله بتا جابير محضرنتنا يعقوب سلطان ساعز ركب سي بحقين عبدو كان بيتا ياتون امن صف عرتا يديبن عينتي دقاس نخور عينهم سلام تاهبن إلو نتي يعقوب سلطان كم تم باص ذكر له انه بزعبا اب افراتا سمعنا امروري عرخبنا يانا مهدر نؤتو امرغص غور نسجد وجابير نسخان تاوت حيل خان تنسنا بوت عرفت خان كانت صدق يلبسو قدسان كادما علل يبولو من انت داويت باري خايلكا بصقو خايت ملاس اجابير داويت كفر خرسخا ابزفانكا كقمت ايه ولدكا كيدانينت زمهرو مسكرين تحلو ولدم دما ابزفانكا نحوارو قمطو يوم يلو بحق محللو كابو ايكر حقنيو جابير نسيان حريوا ايمو محضريتكم بهاغا زيان حوارو معرفته ايا بهجيا ايمو زيا ابزيا كنبر ايا نسيا صبيق اخبارخو دخاتاتان غير خصقبم ايا نخاناتان بدحان كلبسم ايا قدوسانا اب حغوس الكبلو ايام اب اقرن داويت كبكل ايا نقبو اي مبرات دالخو صلاتو نبرو خلبسم ايا اب لعليو غنازو دخن صبارق ايو هللويا آمين هللويا Psalm 132. Behold, what is so good or what is so pleasant as for our brothers dwelling together? It is an ointment upon the head that came down upon beard, the beard of Aaron that came down to the fringe of his clothing, as the dew of Armon that comes down upon the mountain of Zion. For there the Lord commanded the blessing and the life forever. Hallelujah. آمين هللويا مزمور 234 إنه أنتم بليتي أبيت እግዚአብሔር تقوموا كلهم باروت እግዚአብሔር ባርኽዎ أداوكم ናብ መቕደሱ አልዕሉ እግዚአብሔር ካባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባረካ ሃሌሉያ آمين هللويا مزمور 237
ኣብ ተቓረባታት ባቢሎን ተቐመጥና ንጽዮን መዘከርና በኸና መሰንቆታትና ኣብቲ ኣብኣ ዘሎ ዕበላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ገርና እሞ መዝሙር እግዚኣብሔር ኣብ ምድርጓና ክንዝምር ኢየሩሳሌሜ ተረሲዕክስ የማነይቲ ኢደይ ትረስዓኒ እንደዘይዘኪረኪ ንኢየሩሳሌም ከዓ ሓለፈ ኩሉ ሓጐሰይ እንደዘይገረያስ መልሓሰይ ኣብቲ ንሓገይ ትጣበቕ ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንው ዘለኩ ጓል ባቢሎን ሕነት ዝገበርክና ዝፈድየኪ ምስጉን እዩ ንህፃናት ክሒዙ ኣብ ኮውሒ ዝጭፍልቖም ምስጉን እዩ ሃሌሉያ ኣብ ቅዱስ መቕደስ ባቢሎን ካውን ስለታለኻና ሓቅኻን ኢለኸ መስኩነ እየ በታ ፀዋዕ ኩላ መዓልቲ መለስካለይ ኣትባዕኻኒ ነፍሰይ ኣበርታዕኻያ ጎይተ ኩሎም ነገሳት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እዩ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርእዮ ንዕቡብን ካብ ርሑቕ የለልየ ብማእኸል መከራ እኳ እንተኾድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዘርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለ እዩ ጎይተ ጸጋኻ ንዘለኣለም ይነብር ተግባር نتاجبار أداو كاي تحدقو هاليلويا آمين هاليلويا 137 Psalm 137 I will give thanks to you, O Lord, my whole heart, for you have heard all the words of my mouth. Before the angels I will chant to you. I will worship toward your holy temple and give thanks to your name on account of your mercy and truth. For you have magnified your holy name above all. The day in which I call upon you, hear me speedily. Shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth. And let them sing in the ways of the Lord, for great is the glory of the Lord. The Lord is high, and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of my enemies, and your right hand has saved me, O Lord. You shall reward on my behalf. Your mercy, O Lord, endures forever. Do not overlook the works of your hands. Amen. Alleluia. مزمور 141 ويتهي نبخ أول له قلتيفك مسأني بتوعك خلقون مرحني تنبلو صليا بإدمخا كم عدان ملعل أتوي كم مسوأت مشهد يخون ويتهي نأفيك أفير قبرلو دقغنا فريحلو جبرت أكي رسينت كي قبرسين لبي ناب كفآت ايتزنبلو أنون كابتت عمبل عما يبلع أدقيوك عني لو هاتي يجلفني زيت رأسي إيو رأسي أيبيوز ألوتي جناب إكيوم إيو كردتهم بقدل مسألة فوق خلاتي تعمو خانو سمع يوم كمتي تبني مدري زتلمون زحسون عزمتنا خمو أو أفسيو التبتنا وእግዚአብሔር ጐይታዬ ኣዒንተይ ናብኻ እየን ኣባኻ እውከል ኣለኹ ንነፍሰይ ኣይትኽዓዋ ካብቲ ዘፃወድለይ መፃወድያ ካብ መፈንጠራ ገበርቲ እከይ ሓልወኒ ኣነ ክሓልፍ ከለኹ ስረሲኣን ኣብ መፃወዲኦም ይውደቑ ሃሌሉያ ኣሜን ሃሌሉያ ብድምፀይ ናብ እግዚኣብሔር እዊ ብድምፀይ ናብ እግዚኣብሔር ምህለል ኣለኹ ጓህየይ ኣብ ቅድሚኡ ኽዑ ጋርያ ኣብ ቅድሚኡ ነገር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠረ ሓብኡለይ ኣብ የማነይ ጠምት እሞ ረአ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ካግዲ ዝገብረለይ የልቦን ወእግዚኣብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሃይሎምኒ እዮም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ውፃእያ ሰናይ ክትገብረለይ ኢኻ እሞ ጻድቃን ክኸቡን እዮም ሃሌሉያ ዘለኹ መሳፍንቲ እቲ ክረድእ ዘይከኣለ ወዲ ሰብኣይ ትወከሉ ፋሲ ወፅእ ናብ መሬት ይምለስ በታ መዓልቲ እቲኣ ሓቀናኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ከዓ ብእግዚኣብሔር ኣምላኽ ዝገበረ ሰብ ብፁዕ እዩ
ንሰማይ ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉን ጥቑዓት ፈተዘውፃሎም ንጥምያትን ጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንእንቲ ዕውራት ይኸፍተን እግዚኣብሔር ንዘደነን የቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንሰደተኛታት ይዕቕቦም እግዚኣብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚኣብሔር ንዘለዓለም ይነግስ ኦጽዮን ኣምላክን ውሉድ ወለዶ ይነግስ ሃሌሉያ አሜን ሃሌሉያ Peace Psalm 147. Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow, and the water shall flow. He declares his word to Jacob, his ordinances and judgments to Israel. He has not done so with every nation, and he has not revealed to them his judgments. Amen. Hallelujah. አሜን አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ እትን ፀሓይን ወርሕን አመስግንኦ ኣቱም ብሩኻት ከዋኽብቲ አመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዝሓልፍ ሕጊ ከሃቦም እግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሞቕ ኩልኹም ኣቱም ሓውን በረድን ኣስሓትያን ግመ ተስልጥ ህበቡላን ኣቱም ኣኽራንን ኮራቢትን ኩልኹም ፍረይቲ ኣዕዋምን ዕድታትን ኩልኹም ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣሕዛብን መሳፍንትን ኩልኹም በረርቲ ምድርን ኣግዋዝን ጎራዙትን ዓበይቲ ምስ ንኣሽቱ ግሙ በይኑ ልዕል እዩ ግርሙኡ ኸዓ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ እቲ ደቂ እስራኤል እቲ ዘቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ኣብ 30 ቃል 7 መንፈስ ቅዱስ ማነበሮ ነቲ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከኣና ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ተራበኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን Amen. Hallelujah. litany one Which after this gospel you have litany one on it Okay. Glory be to God forever. Amen. Behold, I am about to stand before the just judge, terrified and trembling because of many sins. For a life spent in pleasures deserves condemnation. But repent, O my soul, so long as you dwell on earth. For inside the grave dust does not praise, and in death no one remembers, neither in Hades does anyone give thanks. Therefore rise from the slumber of laziness and entreat the Savior, repenting and saying, God have mercy on me and save me. Glory be to the Father, and to the Son, and to the Holy Spirit. If life Amen. were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent in disciplining the flesh? O Christ our God, before your awesome seat of judgment I am terrified, and before your council of judgment I submit.
and from the light of your divine radiance I tremble. The wretched and defiled who lies on my bed, negligent in my life, but I take example of the publican, beating my chest and saying, O God, forgive me and have mercy on me, a sinner. O Holy Virgin, overshadow your servant with your instant help and keep the waves of evil thoughts away from me, and rise up my ailing soul for prayer and vigil, for it has gone into a deep sleep. For you are capable, compassionate, and helpful Mother, the bearer of the fountain of life, my King and my God, Jesus Christ, my hope. Amen. آمين. وبيتا بذلك زي أنا عمو بزي حديات كنحدر حلونا وأملا هبونا نسخة بروخيخا برختك أزيو بزح إيو رسمك ونزل آلام كبر زمولو إيو آمين. وبيتا خنتا بخات وكلنا يزلنا محرتك هم تخون لنا عين تخلنا أخي سبيا اللوا نسخة خابوان مقبوم تهبوم وأملهنا ملحين أن تسفغ الوسنات مدرس معنا وقويتا نسخة إخا خبز عليت زنزل ألم تدحنا أنت عقبنا آمين. وقويتا بروخيخا حقنت كارد أني وقويتا بروخيخا مو خبرخا أبها اللي وقويتا محرتك نزل ألم ينبر وقويتا نعين تقوار إيركاها ولدو معقوبي سلزخنكا يتنس أغني وقويتا معخا بدي لأمو محرنن نفسي أدحنان نابلكوز إلا اللهو وقويتا أبخات وكيل اللهم أدحنني فأدك خجبر كأ مهارني السخاء أملاخي فالفاله وات إخا ببرهان كادم أين برهان رئي كرد كان أبتهم زفلت أخا خبرخا خانا بقنعة لبي تمسا تقان برخات مسغانان بحق ناتك أيو وقد ما علم زنبر كان زل علم تنبر زلوخان أبون ودن منفس قدسن نعخا مسغانان وداسين قرمان يقبا ومن كل ساعة نزل ألم أمين. قولع القويتا بأخا مئمانا سمكا مزمارن سنائي أمو محرتك أبس أصباح حقنتك دما ليتي أزنتو. كاسي سلس قدس እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ ወጎይታ መሐረና ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ ባርከና አሜን። ኃጢአትና ታብደልና ታበሳና ይቀርበለልና ጎይታ ንሕማስ በጋብ ፀሐየሞ ምእንቲ ትቅድስ ስምካል ካፈውሰም ጎይታ ነቶም ዝመቱ አቦታትና ነዴታትና ነሕዋትና ነሓትናን ነብሶም ዓረፍ ካብ ኃጢአት ንጹህ ዝኾንካ ጎይታ ረድአና ልማነና ኸ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ አሜን። ጎይታ መሐረና ጎይታ መሐረና ጎይታ ባርከና ከምዚ እናበልና ከነመስግነካ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበልና ንሕና ዝበደሉና በደሎም ከም ዝሓደግናሎም በደልና ነወሳና እንደገና ክፋድሕነና እምበር ኣብ ፈተና ይተእትወና መንግስት ዘለዓለም ናትካ ይማኣን وزيت يا مريم بناي قدوس جبريل ملاك سلامتا سلام لك الله وحلنا خدنجلي خي الشجاخ وندنجلي خدي جابير سواء كوي تفدس في حد عندنا على قلبنا أنت أنا محب من بيمر كتاب الوقت أبزي الله ምስጋና ንቅድስት ድንግል ማርያም በመርጌታ ምስጋና ንቅድስት ድንግል ማርያም ወቅድስት ምልዕተ ጸጋ ኩሉ ግዜ ድንግል ዝኾንኩ ወላዲተ ኣምላኽ ወዲ ክርስቶስ ሰላም ንብለኪ ምእንተ ኃጢአት ክሓድገልና ናብ ፍቁር ወዲ ክጸልይልና ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና وقدس دنجل مريم ولادة أملاخ ندك سب إمنت أمالادي نود إيس كريستوس بحرقة حياتنا خاصة قولنا لمن لنا
وني حق نقست دنقل سلام نبلكي نأمانيل أملاخنا زولت كلنا ممكحيت عليتنا سلام تانا قربلكي دنقل بقويتانا إسكريستوس التأمنت أما لا ديت حاتياتنا من تحد قلنا أذكر لنا Holy God, holy mighty, holy immortal, who was born of the Virgin, have mercy on us. Holy God, holy mighty, holy immortal, who have crucified for us, have mercy on us. Holy God, holy mighty, holy immortal, who rose from the dead and ascended into the heavens, have mercy on us. Glory be to the Father, and to the Son, and to the Holy Spirit, now and forever, and unto the ages of all ages. Amen. آمين. Most holy, وعد حق أن برهان نخبرك وقدس دنقل ولاية أملاخ مدحنا عالم سلز ولد كلنا مسيين نفسنا سلز حنن نمسكنك أو قويتانان وقسنان إيسوس كريستوس كبرنا عخيخون كان هوريات موقوسهم نسمعيتات أخليتهم نتاركين عددهم بيت كريستيان صنعات حتى أن حد قد بحد زملوكوت نبسر بسجدلون نخبرون وقويتا محرنا وقويتا بارخنا أمين ጸሎት ሃይማኖት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ብዝኾነ ወልዲ ኣዋህድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋን ንሙታንን ክፈርድ ብክብሪ ክመጽእ ንመንግስቲ መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝሰረዘ መንፈስ ቅዱስ ንኣምን ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን ሓንቲ ጥምቀት ንምስትስራይ ሓጢኣት ንምስትስራይ ብሓንቲ ጥምቀት እውን ንኣምን ትንሣኤ ሙታን ዘለኣለም ዝመጽእ ህይወት ተስፋ ንገብር ኣሜን ጎይታ ጸሎትና ያላይሶ Kiralaison, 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 Kiralaison. ከአምላክነ ዋኮበከ ማበሳ መረድከ አምላክነ ዋኮበከ ማበሳ
مسجنا وقرك فتنيت أدونا مجسن حيدن كبر زلالم نتكيم آمين وجدت يا مريم بن قدوس جبريل ملاك سلام لك له دنگليخي مسجاهون دنگليخي مديا بي سلام لك له سيكان سبرتيخي فكرس روحيو وملت ጸጋ እግዚአብሔር ምሳኺዩ ወፍስቲ በስበልኪ ኃጢአትና ሓድገልና ኢየሱስ ክርስቶስ ምንታና ምሕረት ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹን ብቓል ብሓሳብኹን ብኩሉ ህዋሳትና ዝሓጣናዮ ንስኻ ርሑሕን ኣፍቀር ሰብን ስለ ዝኾንካ ምእንቲ ቅዱስ ኢልካ ተዓርቐናን ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካልኣኸልና ጸጋን ብርህራህየን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእካ ሕጅን ዘለዓለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ሩሕሩሕነት ኣብ ኣነ ዝቐዳማዮም ሓጢኣተኛታት ንትምሕር ንሓጥቢ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቕበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ كفوع حزنن سكيات لبن ردعنا بهلونا أمكن عقب قدسان ملاك تخلونا ناب وحدة أمنات كان من رحمة أنتي ناب تزي مرمرن زي والسنة فلتت كهم بس حد لنا نسخان زل عالم بروخها مسجانا خمزيلنا خمس اللي بقعات كبر الناف سماياتنا بربنا سمكاي قدس من قصرات نزال كام تاب سمايكم بالمان ريحنا على تنجرنا لما هبنا احنا نزبدلنا ودلكم زحدنا خفادحنا نمبر فتنايت منقسم عيلين كبير العالم آمين وزيت يا مريم بن قدوس جبريل ملاك سلام لك له حلنا هدين قلي غيب سقاهون دنقلي خيا لجاكر سواء بيتا سراوي سلام لك له سكان سبرتي ذكر سوم بروحي يوم تسقى جابير مساقي وفسة دسوك حتياتنا سريلنا نفت ولد إياس كرسوس من كان مهرد لمن لنا أمين أي ربع ليتون أوغويتا فرد كابل إلينا التفاتور أنجز كارما بنفسنا يكون زدرنا نمرت كايمسا زحقسنا حياونت كاي جلس أو جيتا خاب كل أوكين خاب كل ستة حلونا كم تتزرب كيد ما تقبلنا أما نقولنا من قخان سلام قبر تجاجينا بخات مرست النسخة خمو أبتقطر زي بلو تخان سجدل كلنا نبخاب زونا لجزيت سمعنا دخمنا تصورن حتياتنا تعجس النسخة كما يزيابير أملاخنا نسخة محاري إخا اسم محاري أنت أبهر أملاكنا سمايات نبرابنا أبسم مامريون تجارنا لمحبنا نزبدلنا بدلكم زحدقنا لهم بدلنا أوسنا أبو فادنا بفتنايتنا من جسن حيلين كبرين نزل على من الكايمو أمين وزيت يا مريم بن قدوس جبريل ملاك سلام لك نخي دنقليخي سقاخون دنقليخي عند جابير سماوات قويتا سراوي سلام لك لغون كبان السبري ركرسهم برغيو وملت ጸጋ እግዚአብሔር مساقي وفسدي دس بالكي عدياتنا سريلنا نفت ودخي يسوس كريستوس منتانا بحرت لمن لنا أمين
كل جزير ود أبسل عالم كان دك كان خنن كتاخا حريات كاسنات نسخاي خمو تاني حريات كاسنات سنات كا باريخا كل سعب سنات كهبن زخام دحنت نسخاي كترى بفقارك تقلت كما محرم قدسن أملاخ من الحجر ما كم بسفرها إرولنا كم عبيت محرت كارما أبسانا دمسس لمن كل ساعة نزل عالم عالم يأذيني وزلفني ولا أعلم عالم نايسر كلي أو أب جبل لخنا بلاتت أب قدس ما در كازو خنا دراش كنا عدل كان خامس كان قدس ناسب نايسر كمس كان خن فيلكا الشغانا كلنا محسنتان لما نتقبل سمام سركان السوول سناي أنا ما عذاب إمنتها بنا نخلنا بزي متشنع بزي سعرتنا بزي سعرتن بزي معنكفن حلون أجرنا كم من دلهاس نعينتنا ما كابن بعض نفسنا وكم نحاتيات موت أدحن بصلت كلهم تم كفترة عالم زسمر خامسهم بأخذوا دحان حوسنا فأهدوا والدك ثبت لك مثله ومثلك الدوس منفس سبحات وإيه يأذيني وزلفني ولا أعلم علم أنت سلاسي زيور سهل أنت سلاسي زيور سهل أنت زيور سهل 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 زيور سهل
እግዚኦ ተሳሃለን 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 ተሳሃለን እግዚኦ መሐረነ እግዚኦ መሐቀነ እግዚኦ ተሳሃለን መሐረነ ተሳሃለን እግዚኦ መሐረነ እግዚኦ መሐቀነ እግዚኦ ተሳሃለን እግዚኦ መሐረነ እግዚኦ መሐቀነ እግዚኦ ተሳሃለን ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘተሰባይከ ቅድስት ድንግል በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘሰከብከ ውስተ ጎል በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘተገደልከ አመ ሰወነ ለድብ በእንቲአነ
ክርስቶስ ስማነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ክርስቶስ ስማነ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ ክርስቶስ ስማነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሐረይከ ሐዋርያተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘመሃርከ ቃለ ወወንጌል በእንቲአነ ክርስቶስ ስማነ አምላክነ ወመድኃኒነ ዘአሕዘብከ አይሁድ በእንቲአነ ክርስቶስ ስማነ አምላክነ ወመድኃኒነ ዘሰሃቦከ ከመ በግዕ
ስምዓነ አምላክነ ወመድኃኒነ ዛቀሙከ ውስተ አውድ በእንቲአነ አምላክ ክርስቶስ ዘፉከ መጣት ስምዓነ አምላክነ ወመድኃኒነ ዘሰለሙከ ክዳነከ በእንቲአነ ክርስቶስ ባነ ስምዓነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘአስተቄጸሎከ አክሊለ ሦክ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘአስተዮከ ቢያዘ ምስላሞት በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘአስተይምከ ሞተ በእንቲአነ
ስምዓነ አምላክነ ወመድኃኒነ ዘአማስከ ደመ ወማየ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘተንሣእከ አመ ሣልስት ዕለት በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘትኮንን ሕያዋነ ወሙታነ በእንቲአነ ክርስቶስ ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ክርስቶስ ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ክርስቶስ
አውሶ አርያማሃ በቃለ ስብሐት ወአጽንዑ ተአምረ ድንግል ከመ ትስምዑ ጸልዩ ቅድመ ጽላለ ቅድስት ድንግል መርአተ አብ ወእመ በግዑ ማርያም ብሩካንቲ ማርያም ሰናይታ እግዚአብሔር አብ አዝየ ኩሉ መሃረነ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ ወለጻድቃንስ እምግባሮሙ ትምህሮሙ ለነፍስ ለለዓልብነ ምግባረ ሰናይ ለመሃከርከነ ውእተ አሚረ ትሰመይ ማህሬ ሃሌሉያ ሃሌሉያ መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ ሳይለከ ሃሌሉያ
هللويا لك نفيل سبحانك ولك نعرف قد ክርስቶስ ወልደ እግዚአብሔር ወመድኃኒነ በብዝኃ ምሕረትከ ወፈኑ ኃይልከ ላዕሌነ ውእቱ ኃይል ወተሳሃለነ ኢታጥፋነ ተዘክረከ ዘትካ እስመ መሐሪ አንተ ይፄውኡከ በጽድቅ ከሃዲ ዘውስተ ውስተ አድኅኖ ንስአሎ ለአብ እስመ አብ ያክል ለዘሳሎ ስብሐት ሎቱ ይደሎ ሃሌሉያ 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 መኖ ተስፋዬ እግዚአብሔር አበ
እምኩሉ ምግባር እኩይ አድህና ለነፍሴ ሐጽን ነፍስየ ሐጽን ነፍስየ ሐጽን ነፍስየ አበ አምላከ ምህረት አበ ንጉሠ ስብሐት እግዚእየ ወአምላክየ እምኩሉ ምግባር እኩይ አድህና ለነፍሴ ንሳሎ ናስተምህሮ ዘይክል ኩሎ ወአልቦ ዘይሳኖ ንሃቤከ ተማይፀነ አምላከ ነዳያን ናዛዝየ ሕዙናን ዘይክል ኩሎ ወአልቦ ዘይሳኖ ንሃቤከ ተማይፀነ ወበከመ አቅብከነ እምነግህ እስከ ሰርክ ቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ
وسري كل هاتياتن سمع صلوتنا وسلاتنا ذا سمعكم سلوتو وسلتو لزرع توكل في الهلانة سلامك هابن ومعك الينا يتراكز አንስታሞታነ አባጄ ወርጅስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሄለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም እምነ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ዓለም አልቦ ንሃብየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ሃሌሉያ ሰላመ አብ ሰላመ ወልድ ወሰላመ የሃሉ አእከልክሙ ለዓለም ወለዓለመ ዓለም ሃሌሉያ
وسلام وسلام والد وسلام منفس قدوس يا هالو هيكلك ولا ولدا أملكو وسدت أمدر وبسمايات بابا آير وبكلايات عالم عالم آمين سلام عبود ومنفس قدوس لك زيتنا مريم قسم مسكلو وحبت رديته وتريراك مني ومن كلكم
ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ አምረተ ወልድኪ ሐውፀነ ማርያም ሳሊለነ ማርያም ተግባረ ደዊሁ ለወልድኪ ንትባበከ ኩሎ መዓልተ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያምከ ሀሪሰረይለነ እግዚኦ አውርድ ምሕረትከ በላዕሌነ እግዚኦ አውርድ መዓተከ በላዕሌነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርብ
ሳዳ ግብርቲከ ዋይማዲከ ኩሎም ርስ እግዚኦ ቀቦ ነሊቀ ጳጳስነ አቡነ እግዚኦ ቀቦ ለጳጳስነ መቃርዮ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔዓለም أرقام كاسمايكم ودما مريخون نعلت نجيرانا لما بنا نبدلنا بدلون كم زهرنا له بدلنا أبسانا حدقرنا لستن حيلن كبرن زلالنا تفايمانن ووزتي مرام من قدوس جبريل ملا سلام تسلام هلنا خي دنجلخين سداخون دنجلخين عديك زاهر بيوم سلام رخي خابن استبرخ فيخين رمانو قول لتزقى زابهير وهسي دسك أتياتنا حدلنا نفكر وجهي يس كريستوس ننتنا محرق نزل عالم عالم آمين Los quedos mahareno los quedos los quedos እግዚአብሔር ምሳኺዩ ኃጢአትና አገልግልና አሜን ተንሥእ كل أنا وريت كان كاتكم تقولون كرو تحت نبيات صادق كان ندلي جنا خير أي
أتكم سمع ذلك سمع ذلك جنا خاي سمعون ناتاتكم دنا جنا ذريا ذلو أنتم من سمع ذلو أيزامكم ساتيون ذل كام نعنا ونكم عاداتهم قال كل زوج ذل كا كنسمع عن كنسرح مسألة كل سام بقعات كبرنا أنت وانجيل قدوس أهبال ورو ليت يعزوني ورست يسر أهوز وتليد أنت ويتو تتقبلي ترستم أهبال ورو ليد يعزوني ورست يسر أهوز وتليد أنت ويتو تتقبلي ترستي أهبال ورو ليد يعزوني ورست يسر أهود وتليت أنت ويتو تتقبلي ترستي أهبال ورو ليد يعزوني رست يسر أهوز وتليت أنت ويتو تتقبلي ترستي أهبال ورو ليد يعزوني ورست يسر أهود وتليت
ومداني يسوع ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ጌራና አን ዝበደሉና ወደሉን ከምዝ ሓደግናሎም ደለልና በሳና ሓደገልና ካብ ኩሉ ክፉእ ኣድሕነና እምበር ኣብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እዩ። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ወንጌል መንግስት ዝኣውፍየና ኣውፈይኩከ መንግስተ ሰማያት ቀሪባላ እሞ እመኑ ተነስሑ ኣውሎጂ ቹሪ ጎደን ክርስቶስ ቃል እዚ ጎይታናን መድሓናን ኢየሱስ ክርስቶስ ንክብሮ መንግስቱ ንዘለዓለመ ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 10 ካብ ቁፅሪ 16 ክሳብ 25 እንሆ ከም ኣባጊዕ ናብ ማእኸል ተኳልሉ እሰደኩም ኣለኹ ደጊም ጠቢባን ከም ተመን ገርህታት ከዓ ከም ርግቢኹኑ ናብ ዋዕላ ክወስድኹም ኣብ ቤት ጸሎቶም ድማ ክገርፍኹም እዮም ንኣታቶምን ንህዛብን ምስክር ክኸውን ምእንታይ ናብ መኳንንትን ናብ ነገስታትን ክትወሰዱ ኢኹም እሞ ካብ ሰብ ተጠንቀቑ ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜቲኣ ክወሃበኩም እዩ እሞ ከመይ ወይስ እንታይ ከም እትዛረቡ ኣይትጨነቑ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ ሓው ንሓዉ ኣቦ ከዓ ንውልዱ ኣሕሊፉ ንሞት ክህብ እዩ
ولدማ ናብ ወለዶም ክትንስኡን ክቀትልዎምን እዮም ስለስመይ ከዓ ኩሉ ሰብ ክጸልአኩም እዩ እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ ኣብ ሓንቲ ከተማ እንተሰገጉኹም ናብ ሓንቲ ካልእ ህደሙ ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትውድኡ ብሓቂ ብለኩም ኣለኹ ተማሃሪ ካብ መምህሩ ግልያ ውን ካብ ጎይትኡ ኣይበልጽን እዩ ተማሃሪ ካብ መምህሩ ግልያ ውን ከም ጎይታኡ እንተኾነ ይኣኽሎ እዩ ንበዓል ቤት ብኤልዘቡል ካብ በልዎ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገረ ምግዚና አምላክን መድኃኒነ ኢየሱስ ክርስቶስ እምቅድመ ዕርገቱ ውስጥ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሃሉ ምስለ ኩልነ ህዝበ ክርስቲያን ቅዱስ እግዚአብሔር ቅዱስ ኃያል ቅዱስ ስብሐት ለአብ
ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለ አሉ ምስለ መንፈስከ ርቱ ይደሉ ዘይጠፍቅ ምእንቲ ስብሐከ እግዚኦ አፈደት እግዚኦ ለና ታድሪ ነው መንፈስ ስለዘይ በለነቶም ተሰዱ ዝቅበሎም ዝረዶም ነቶም ረግረግ ኃጢአት ተዋሕይ ተምሳቃይ መድኃኒ ያዝሓለን ክፉዓት ዝበቀለሎም ዓርቅመናን ጻድቃን ዝምስክረሎም ንንጽሐን መደሪኦም ብጽድቅ ንዝጽውዕ ወሰማይ መበለት ከዳን ዘኽታማ ዝኣልነታ ምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ ወጎይታ ከዕረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም ተበቶለ ዓለም ስብሐት ለአብ ለዘአንቀሐነ ጀሎ ስብሐት ለወልድ ለፈወሰነ እምጥንእህም ጀሎ ስብሐት ለመንፈስ ቅዱስ ለዝሃወፀነ እምአርያም ጀሎ ለመንፈስ ቅዱስ አሜን ይበሉ መላእክተ ሰማይ ዳነቃ በአማን ያን ወላዲት አረ አምላክ መሐረና ባህላ አምላክ ረበለልና ምሕረት ካምበር ከንበደልና ይትኺደና ድሰብ መወዳእቱን ተጸብቀይ መወዳእታ ኩልና ጸብቀልና እጻሙ ዘድማ እግዚአብሔር አምላክና ካብ ኩሉ ሕማቅ ነገር ንጸመሉ
ሰናይ ንገብረሉ ኣባኻን ንጥምተሉ መገድኻን ንሕዘሉ ግበረልና ቅዱስ እግዚአብሔር ኣምላኽና እዚ ጾም እዚ ኩነታትና ዝቕየረሉ ኩሉ ናይ ዓለምና ነገር ድማ ጽቡቐሉ ገበጠ ዝቐንዓሉ ዝመረረ ዝጥዕመሉ ዝወደቐ ትንሳኣሉ ኮትን ዕግርግርን ድማ ብሰላም ዝትከኣሉ ጾሙን ጸሎትን ግበረልና እስኻ ትሪኦ እስኻ ትቕበሎ ክንጸውም ንስኻ ሓግዘና ወዶ ተወሳኢናኻ ብርሃነ ትንሣኤኻ ብሰላም ኣብጽሓና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማይ ቀድር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ካብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና እና ንዝበደሉና በደሎም ከም ዝሓደግናሎም በደልና ናብ ኢሳይናን ህደገልና እምበር ናብ ፈተነ ይተእትወን መንግሥትን ሓይልን ክብርን ንዘለዓለም ኣሜን። ኦ ማርያም ገብርኤል መልኣኽ ሰላምታ ሰላም ሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለካ ኣለኹ ስኽኢ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሓዘልና ናብ ፍቁር ወድ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ሳብዚ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ አገልግሎት ኣብ ዝርያ መቅደሱ ንጋባእ ቅዱስ ፍቃዱ ስለዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ኣብዚ ቅዱስ ሱባኤ ኣብዚ ናይ ጸሎተ ሰርክ አገልግሎት ትሳተፉ እናደለኹም ተኾነ በዚ ዘሎ ምኽንያት ሕማም ምኽንያት ክትመፁ ዘይከኣልኩም ክትመፃ ዘይከኣልክን ኣብዚ ዘለኹም መኾንኩም ነቲ ቅድስት ቤተ ክርስቲያን ትህቦ ቅዱስ አገልግሎት ብጥብዓትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበተ ሁታን ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ኣብ ስቃይ ንዘለኹም ራህዋ ሰላም ቅሳነት ዕረፍቲ ይሃብኩም። ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ኩልኹም ከዓ ናዛዚ ህዙናን ነጽኒኤ ሩስኣን እግዚአብሔር ኣምላኽና ደበሳ ቅዱሳን ይደብስኩም። ንዓና ከዓ ዘስተውዕለ ኣእምሮ ሂቡ መወዳእታና ይጸብቐልና። ንሎሚ ክንሰምዖ ሰሚዕና ከነጽንዖ ኣጽኒዕና ክንነብረሉ እሞ ንበረኸት ንህይወት ክኾነና ቅዱስ ቤተ ክርስቲያን ሰሪዓቶ ኣቦና ኣቐድም ኣቢሎም ዘንበቡልና ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 16 ካብ ምዕራፍ 10 ካብ 16 ክሳብ 25 እንሆ ከም ኣባጊዕ ናብ ማእኸል ተዃሉ ሰደኩም ኣለኹ ደጊም ጠቢባን ከም ተመን ገርህታት ከም ርግቢ ኩኑ። ናብ ዋዕላ ክወስድኹም ኣብ ቤት ጸሎቶም ድማ ክገርፍኹም እዮም። ንኣታቶምን ንኣሕዛብን ምስክር ምእንቲ ክኸውን ንእንታይ ናብ መኳንንትን ናብ ነገስታትን ክትወሰዱ ኢኹም እሞ
ካብ ሰብ ተጠንቀቁ ኣሕሊፎም ክህቡኹም ከለዉ እንታይ ከም ትዛረቡ በታ ግዜት ክወሃበኩም እሞ ከመይ ወይስ እንታይ ከም ትዛረቡ ኣይትጨነቁ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን ትዛረቡ ሓው ንሓዉ ኣቦ ኸኣ ንውሉዱ ኣሕሊፉ ንሞት ክህብ እዩ ውሉድ ናብ ወለዶም ክትንስኡን ክቐትልዎምን እዮም ስለስመይ ከዓ ኩሉ ሰብ ክጸልኣኩም እዩ ክሳዕ መወዳእታ ገስ ግና ንሱ ክድሕን እዩ ኣብ ሓንቲ ከተማ እንተሰጎጎኹም ናብ ሓንቲ ካልእ ህደሙ ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትወድኡ ብሓቂ ይብለኩም ኣለኹ ተምሃሪ ካብ መምህሩ ግልያውን ካብ ጎይቱ ኣይበልጽን እዩ ተምሃሪ ከም መምህሩ ግልያውን ከም ጎይቱ እንተኾነ ይኣኽሎ ንበዓል ቤት ዲኤል ዝየቡል ካብ ዝብልዎ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎም ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ እዩ ኣብ ቁፅሪ 18 ካብ ሰብ ተጠንቀቁ እዩ ስለቃላቱ እግዚአብሔር ዝተመስገነ ይኹን ጎይታናን መድሓኒናን ኢየሱስ ክርስቶስ ንሐዋርያት ካብ ዝሃቦ ቃል ካብ ዝናይ ሎሚ ካብ ሰብ ተጠንቀቁ እዩ ንምንታይ እዩ እዚ ወንጌል እዚ ሎሚ ተሰሪዑ ኣብ ናይ ሎሚ መዝገበ ቅዱሳን መጽሓፈ ስንክሳርና ነዚ ቃል እዚ ብተግባር ዝፈጸምዎ ብተግባር ፈጺሞም ከዓ እቲ ቅዱስ ታሪኽ ቅዱስ ወንጌል ናብዚ ዘለናዮ ክበጽሕ ሰንሰለት ኮይኖም ዘሳገርዎ ኣቦታት ቤተ ክርስቲያን ብኽብሪ ዘኪሩ ኣሎ እዩ ጎይታ ኢየሱስ ክርስቶስ ብተግባር እናመሃረ ብቃል እናረድአ ናብ ደቀ መዛሙርቱ ደቀ መዛሙርቱ ናብ ኣርድእቲ ናብ መምህራን ከዓ ናብ ኣቦታት ቤተ ክርስቲያን ቦቦታት ቤተ ክርስቲያን ገይሩ ከዓ ኣባና በፂሑ ስለዚ ካብ ሰብ ተጠንቀቁ እዩ ኣስዒቡ እንታይ ኢሉ ኣሎ ኣይትጨነቁ እዩ ተጠንቀቁ ምስ በለ ኣይትጨነቁ እዩ እቲ ዓብዪ ተስፋ ከዓ ንሕና ክንገብሮ ዝግባአና ክሳብ መወዳእታ ዝዕገስ ክድሕን እዩ ዝብል ተስፋ ሂብና ኣሎ ካብ ሰብ ተጠንቀቁ እቲ ፈተና ካብ ስድራ ቤት ካብ ርሑቕ ካብ ኩሉ ክመጽእ ስለ ዝኽእል ጎይታ ኢየሱስ ክርስቶስ ኣጠቓልል ኣቢሉ ካብ ሰብ ተጠንቀቁ እዩ ስለዚ ከም ፍቓድ እግዚኣብሔር ብሕፅር ዝበለ ኣብዛ ቅድስቲ ምሸት ነዚ ዝሰርዓትሉ ቅድስቲ ቤተ ክርስቲያን ኣባ በርችሶስ ዝበሃል ናይ ኢየሩሳሌም ኤጲስቆጶስ ኮይኖም ንቤተ ክርስቲያን ኣብ ዝመርሕሉ ዝነበሩ ግዜ ለእስክንድሮስ ዝበሃል ፍትሓዊ ንጉስ ሕጋዊ ንጉስ ይመርሕ ስለ ዝነበረ ኣገልግሎቶም ብህድኣት ብቕንዕና ይፈጽሙ ነበሩ እዩ ብድሕሪኡ ምልውዋጥ ዓለም ባህርያ ስለ ዝኾነት ለእስክንድሮስ መክስሚያኖስ ተኪእዎ እዩ መክስሚያኖስን ዲዮቅልጥያኖስን ኣብ ናይ 70 ዓመት ዘበነ ሰማዕታት ንክርስቲያን ከም ቆጽሊ ዘርገፉ ከም ሽጉርቲ ዝቐርደዱ ሰባት እዮም ምንዋሕ ናይቲ ዘበን ጥራይ ዘይኮነ ዝፈሰሰ ደም ኣብያተ ክርስቲያናት ተዓጽዩ ኣብያተ ጣዖታት ተኸፊቱ ንክርስቶስ ኣይንኽሕድን ንኣምላኽና ኣይንኽሕድን ኣብ ጣዖት ኣይንሰግድን ዝበሉ ተሰዲዶም ተቐቲሎም ኩሉ ሓሳረ መከራ በፂሕዎም ስለዚ ኣብዚ ግዜ እዚ ቅዱስ በርችሶስ ህዝበይን ኣነን ንእግዚኣብሔር ከነምልኽ እምበር ንጣዖት ከነምልኽ ንሰባት ክንእዘዝ ኣይተፈጠርናን ብዝብል ክርስቶሳዊ መምርሒ ሒዞም ብትብዓት ስለ ዝመርሑ ካብ መንበሮም ከም ዝእለዩ ተገይሩ እዩ ካብ መንበሮም ኣልዩ ከዓ ዲዮስ ዝበሃል ንዕኡ ዝሰማማዕ ሰብ ተኪእሉ እዩ እሶም ግን ከምቲ ቅዱስ ጽሑፍ ዝብሎ ዘሎ ካብ መንበሮም እኳ እንተተኣልዩ ኣገልግሎቶም ከየቋረፁ በብዘድልዮ በትሕትና ንኩሉ ህዝቢ ኣገልግሎት ይህቡ ነበሩ እዩ
ዲዮስ ምስ ሓለፈ እንደገና ጋርዲያኖስ ብዝበሃል ካሊእ ኤጲስቆጶስ ተተኪኡ ኣብቲ መንበር ክመርሕ ከሎ ንሶም ከዓ ገና ብትሕትናን በቲ እግዚኣብሔር ዝደልዮ እግዚኣብሔር ብዝፈልጦ ምእመናን ብዝፈልጥዎ እዮ የገልግሉ ነበሩ እዩ። ንሶም ከምኡ ኢሎም እንዳገልገሉ ከለዉ ጋርዲያኖስ ስለ ዝሓለፈ እንደገና እስክንድሮስ ዝበሃል ኤጲስቆጶስ ከዓ ተኪእዎም። እዚኦም ሰለስተ ክመፁ ከለዉ ንሶም ግን ብህድኣትን ብትሕትናን ነቲ እግዚኣብሔር ዝሃቦም ዕዮ ካብ መንበረይ ተኣልየ ካብ ስልጣነይ ተገፊፈ ከይበሉ እቲ ዝሸይም እግዚኣብሔር እዩ እግዚኣብሔር ዝሸሙ ከዓ ዝቕንጥጦ የለን እናበሉ ኣገልግሎቶም ይህቡ ነበሩ እዩ። መጨረሻ መክስሚያኖስ እውን ሓሊፉ ለእስክንድሮስ ምስ ኣብ ዝመርሓሉ ግዜ ግዲ የለን ኣብዚ ዘለኻዮ ንስኻ ኮንካ ምራሕ ኢሎም ስለምንታይ ኣብዚ መፂኻ ዘበነ ረህዋ ኮይኑ እንዲ ከይበሉ ነዚ ዕዮ እዚ ብትሕትና ሓሊፎም ነታ ካብ ሰብ ተጠንቀቑ ትብል ቃል ግን ኤጲስቆጶስ ምዃኖም ከይተፈልጡ በጀካ እግዚኣብሔርን እቶም ኣገልግሎት ዝህብዎም ዝነበሩ ናይ ቤተ ክርስቲያን ሰባትን ኣመንትን እንደዘይኮይኑ ማንም ሰብ ኤጲስቆጶስ በርቺሶስ ኣገልግሎት ይህብ ኣሎ ኢሉ ዝፈልጥ ሰብ ኣይነበረን። ስለዚ ከዓ ቅድስት ቤተ ክርስቲያን ነዚ ወንጌል ዝሰሪዓቶ ስለዚ ካብ ሰብ ተጠንቀቑ ኣይትጨነቑ እቲ ክሳብ መጨረሻ ዝዕገስ ከዓ ክድሕን እዩ ዝብል ተስፋ ይብል። ካብ ሰብ ተጠንቀቑ። ከመይ ኢና ክንጥንቀቕ? ኣብዛ ቅድስቲ ምሸት ካብ ሰብ ተጠንቂቖም ካብ ፈታዊ ይኹን ካብ ጸላኢ ካብ ርሑቕ ይኹን ካብ ቀረባ ተጠንቂቖም ህይወቶም ዘውሓሱ ነቶም ሰባት ዘድሓኑ ነገልግለቶም ሙሉእ ዝገበሩ ገለ ውሑዳት ክንርኢ ኢና። እግዚአብሔር ኣብ ዝፈቐዶ ግዜን ሰዓትን ከዓ ነዚ ተጠንቀቑ ዝብል ብዘይ ምኽታሎም ብዘይ ምስትውዓሎም ኣነ ኸማኻ ነቢይ እየ ኣነ ኸማኻ ሐዋርያ እየ ኣነ ኸማኻ ኣማኒ እየ ኣነ ሓውካ እየ ኣነ ወገንካ እየ እናተባህሉ ብሰብ ተታሊሎም ኣገልግሎት እግዚኣብሔር ዘባላሸው ታሪኾም ዘባላሸው ከዓ ኣብ መጽሓፍ ቅዱስና ይኹን መዝገብ ቅዱሳን ብዙሕ ታሪኽ ተቐሚጡ ኣሎ። ኣብዛ ቅድስቲ ምሸት ከም ፍቓድ እግዚኣብሔር ንሪኦ ግን እቶም ነዚ ቃል እዚ ካብ ሰብ ተጠንቀቑ ተባሂሉ ከም ዘለዎ ተጠንቂቖም ሞገስ ዝረኸቡ እዮም። ኣብ መጀመርያ ንሪኦ ኣቦና አብርሃም እዩ። ኣቦና አብርሃም ሎጥ ወዲ ሓው ዘኽታም ብምዃኑ ዘኽታም ወዲ ሓወይ ኣይገድፍን ኢሉ ንሎጥ ብምምልኡ በረኸቶም ምስ በዝሐ እንስስኦም ምስ በዝሐ ብምኽንያት እንስሳ ብምኽንያት በረኸት ባእሲ ኮይኑ ስለዚ ኣቦና አብርሃም ንሕና ሓዋቲና ክንበኣስ ኣይግባአናን እዩ። እግዚአብሔር ክንበኣስ ኣይፈቐደልናን። ምርጫኻ ዝኾነ ግን ክትገብር ኣፍቂደልካ ኣለኹ ብየማን እንተኸድካ ኣነ ብፀጋም ኸይድ ንስኻ ብፀጋም እንተኸድካኻ ኣነ ብየማን ኸይድ ኢሉ ይግባዓኒ ከይበለ ኣነ እንዳዓቢ ከይበለ ኣነ እንዲዕብየካ ከይበለ ኣነ እንድየ ዝበልኩኻ ከይበለ ነቲ ቅኑዕ መገዲ መሪፁ ነቲ ምርጫ እግዚኣብሔር ዝሃቦ መሪፁ። ስለዚ በቲ ብምኽንያት ሎጥን ወዲ ሓዉ ብምኽንያት ጥሪትን ዝመፀ ክርክር ባእሲ ብምስትውዓል ሰጊርዎ። ኣብ ኦሪት ዘፍጥረት ምዕራፍ 14 ቁፅሪ 8-9 እዚ ታሪክ እዚ ንረኽቦ እዩ። ካልኣይ ንሪኦ ሊቀ ነቢያት ሙሴ እዩ። ሓዉ ካህን ኣሮንን ኣብቱ ምርያምን እቲ ኩሉ ብኻልኦት ዝበፅሖም ዝነበረ መከራ ከፀናንዕዎ ክድብስዎ ኣጆኻ ክብልዎ ዝግብኦም ንሳቶምን ኣንጻሩ ኣብ ዝተላዕልሉ ግዜ ንኣሮን ሓወይ መሓሮ ሰኣን ምፍላጡ እዩ ዝገብሮ ዘሎ ንምርያም ካብ ለምፂ እንደዘይ ምሒርካያ እዚ ጉባኤ ኣይብገስን ኢሉ ምእንትቶም ዝተሃላለኽዎ ኣሕዋቱ ስልጣኑ ክስዕሩ ዝፈታተኑ ዝነበሩ ኣሕዋቱ ዕልዩ ተረዲኡ ኣረዲኡ ኣገልግሎቱ ቀፂሉ እዩ። ስለዚ ካብ ሰብ ተጠንቀቑ። ስለዚ ቀፂሉ ዝስዕብ ኣቦና ኢዮብ እዩ።
أبونا أيوب بعلت بيتو زمصو فتنا بمتنقاق سجيرو كين صرصره اسفاقي قرصه كيتقطعه لباوي زخونه منفساوي زخونه معدان تمرتن هيبوا حليفو عبد مصحف إيوب معراف كلتا قصر عسرته نأملاخ كحدمو موت يعيلاتو مالت لذي استفلالي مخنيات بسقا تحليلا ملعلو خبيدوا ملعلو شجيروا كخون خيليو جن إذا حساب زناتا أيكونن إذا حساب زي سيطان أبا حديرو زبولو مخنياتو سيطان امنت إيوب وسدنبر تريت إيوب دك إيوب سقا إيوب آيد ليوني أبونا إيوب جن الزراربا عشا سبيتي آيت الزاربي أب إغزابير تناي كنوهاب كلنا إدنا زرقحنا تقبلنا هبتن كبرتن كنوهاب كلنا إدنا زرقحنا تقبلنا عنا كنوهاب كلنا إدنا تزرقحنا تقبلنا فتنان مكران حزنن حمامن كمسخلخا إدنا زرقحنا كنقبلو إزقبعنا مو الزراربا عشا سبيتي أيت الزاربي لذي نستوعللو እግዚአብሔር ርዳአና አሻኢኺ አይበላን ስለዚህ አይቃል እግዚአብሔር እትንሰማዕቱ ንበረኸት ዝኸውን ከከም ዘድልዮ ከአኻሃንስ ዝኽእል ሰናይ ዘረባ ዳዕ ተዛረቡ እምበር ዘይጠቅም ዘረባስ ካብ አፍኩም ስለዚ ካብ ሰብ ተጠንቀቁ አቦና ኢዮብ ካብ መን ተጠንቂቁ ካብቲ ብበዓልቲ ቤቱ ካብቲ ብውሽጢ ገጹ ዝመጽእ ዝነበረ ፈተና خمزي سجيرو أب عوض كأبسيه كل إنريو ببعل بيتا زمس أمكرا زسجرت أبيغال ويك أبيغايل يعني نابال زبهال بسجها بتام بمستوعل دخا بسنة سرعة دخا زنبر بعل بيتا بسن كزي سرعة زراربو نبيتو نبدكان نبتريتان كبير زغنا معات أبتاع وجول الجزية بتقبلن بمستوعلن غيرا نفسا أدهنا دكا أدهنا نداويتون نصح دم كم مفساس أدهنا توي لذي اتي نتقال እግዚአብሔር ዝጥንቀቀሉ ነፍሱ የድህን ስሩ የድህን ነቶም ናብ ጥፋት ኢዶም ዘዋታው ጥኻ ምኽንያት ድሕነት ይኸውን ኣብ ቀዳማይ ሳሙኤል ምዕራፍ 25 ካብ 32 ክሳብ 34 لومي نعاخلي إخو نصح دم كم مفساس زدحانني إغزابير يبارخيلو داويد موغس كهبا خلو يتقال مسكيرو دلويل لذي كمتي ببعال بيتا زمسة مكرا زي سرع زخونة الزراربان بدعن دفرتن يستوى على تلو حليفو نيرون دزخون مجمريا أب هيوتان أب دكان أب نبرتان كبيد شجر مودغة نداويتون نصح دم بمفساسو كهل شجر ممسونيرو نصح دم بمفساسكا نهيوتكا مسكقي كيكون كام انتي ويتايسي وق أملاخ زواغا أمبر ويتاي أبكم ززو علا يكونن لا ويتاي اندابلت صبو غيرا قسيسا أسمعتو ياي لزخا يقال إغزابير كابسب تتنققوز قصيلو نريو ناي يوناتان ود ساول ابو نداويت بزي مخنيات قتلو كحبابلون كاززون كشحطون كله ابوي داويت انتاي غركا وعلتكا زو على صلايخا غولياد سعرلكا ابت اززو كله بمستوعال نداوص ازغزا كاسب نمنتاي كتقتلو تدلللخا إلو ابوي انديو መንግስተይ እንዲ ስልጣነይ እንዲ ከይበለ ሳብ መጨረሻ ንዳዊት አፍቂሮ ምስ ዳዊት ዘአተዎ ኺዳንካ ሳብ መጨረሻ አቂቦ ወዲ ንጉስ እዩ መራሕ መንግስቲ እዩ ዳዊት ከም ዘይበደለ አርጊጹ ይፈልጥ ነይሩ ስለዚ ካብ ሰብ ተጠንቀቁ ቀፂሉ ንሪኦ ዳዊት ዳዊት አብየሴሎም ዝበሃል ወዱ ኣብ ልዕሊኡ ምስተንስአ بمستوعال لحزو داويد اتوم كلهم مرحت سراويت بعل يؤاب ادينون ابيس كلهم توم ناي وقع كالت زلوهم بزا حد قول عزي ناي كوينات لمد زي بلو خبلو خلو ايفالكمن
እግዚአብሔር ኣተስይዎ እዩ ብሓጢኣተይ ዝተስዕ ዘሎ ንተኣለየሉ ዳኣ ነልግሰሉ ዳኣ ግዜኡ ኣይኮነን ኢሉ ነቲ መዓት ሓሊፍዎ ቀጻብ መሊሽና ንሪኦ እግዚአብሔር መስገን ንጉስ ዮሳፍጥ ምስ ኣክዓብ ኣብ ዝኸደሉ እዋን ኣክዓብ ናብ ኣምልኾ ጣዖት ናብ ዓመፅ ክመርሖ ከሎ ዮሳፍጥ ግን ንኣምላኽ ንሓቶ ናይ እግዚአብሔር ሰብ ደየለን እዩ ንእግዚአብሔር ክንሓትት ይግባአና እዩ ቃል እግዚአብሔር ክንከይድ ይግባአና እዩ ካብ ቃል እግዚአብሔር ክንወፅእ ኣይግባአናን እናበለ ከመይ ገይሩ ብጥንቃቐ ከም ዝሓዞ ሓሊፉ ስለዚ ካብዚ ሕፅር ኣቢልና ዝረኣናዮ ካብ ሰበይትኻ ተጠንቀቕ ካብ ሰብኣይኪ ተጠንቀቒ ካብ ወላዲኻ ተጠንቀቕ ካብ ውላድካ ተጠንቀቕ ካብ ፈታዊኻ ተጠንቀቕ ካብ ጎረቤትካ ተጠንቀቕ ካብ መሳርሕትኻ ተጠንቀቕ ካብ ኩሉ ተጠንቀቕ ስለዚ ካብ ሰብ ተጠንቀቑ ካብ ሰብ ተጠንቀቑ እንታይ ክንዛረብ ኢና እንታይ ክንምልስ ኢና ኢልኩም ከዓ ኣይትጨነቑ ዓብይ ተስፋ እዩ ኣብ ቃለይን ተጸኒዕኹም ኣብ ሓቅን ተጸኒዕኹም ኣነ ባዕለይ ኣፍን ጥበብን ክኾነኩም እየ ኣነ የባኹም ሓዲረ ቅዱስ መንፈሰይ ኣባኹም ሓዲሩ ዝዛረብ እምበር ንስኻትኩም ኣይኮንኩምን ትዛረቡ እሞ ኣቐዲምኩም እንታይ ክንዛረብ ኢና ኢልኩም ኣይትሕሰቡ ኣይትጨነቑ እታ ናይ መወዳእታ ተስፋ ግን እቲ ክሳብ መጨረሻ ዝዕገስ ክድሕን እዩ ኢሉ ተስፋ ሂበና ኣሎ እሞ ዘበና ትዕግስቲ ዘድልዮ ትውዓል ዘድልዮ ጥንቃቐ ዘድልዮ ግዜ የላብየለው ዝበዝሓሉ ካብ ተግባር ወረ ዝበዝሓሉ ካብ ሓቂ ሓሶት ዝበዝሓሉ ንእምሮ ደቂ ሰባት ናብ ዘይደለናዮ ዝጥምዝዝ ናይ ማዕበል ዘበን ከም ዘለና መጠን ኣዝና ከነስተውዕለሉ ይግባእ እዩ ኣብ ዝበዝሕ ግዜ ናይቲ ዝዝርጋሕ ነገር መን ከም ዝዘርግሖ መን ከም ዝሰንዖ እውን ኣይፍለጥን ኣብ ውሽጢ ደቃይቕ ናብ ሸሓት ህዝብታት ናብ ሸሓት ሰባት ክሰጋገር ወይ ሸር ክኸውን ስለ ዝኽእል ክንስተውዕል እንድሕር ዘይክኢልና ዘመና ከቢድ ዘበን እዩ ስለዚ ከዓ ቃል እግዚአብሔር ከመይ ገርኩም ከም ትሰምዑ ተጠንቀቑ ኣስተውዕሉ እምበር ኣይትሰንብዱ ስለዚ ካብ ሰብ ተጠንቀቑ ናይ እግዚአብሔር ዘይኮነ ካብ ሓቂ ዝኣሊ ከፈራርሕ ዝፍትን ክሽሕት ብዝተፈላለየ ምክንያት ንገለ ብዝምድና ንገለ ብዓልየት ንገለ ብገንዘብ ንገለ ብስልጣን ንገለ ብምፍርራሕ ብዝተፈላለየ ምክንያት ክኸውን ይኽእል እዩ ኣጠቃልል ኣቢሉ ግን ጎይታ ኢየሱስ ክርስቶስ ካብ ሰብ ተጠንቀቑ ወንጌል ማቴዎስ ምዕራፍ 10 ቁፅሪ 18 ልክዕ ነቲ ቃል ክንጥንቀቐሉ መንእሰይ ጎበዝ ንመገዱ ብምንታይ የንፅሃ ምስ በለ ዳዊት ንቃልካ ከም ነፍሱ ብምጥንቃቕ እዩ ስለዚ ሰማያዊ ቃል ብምዃኑ ተጠንቂቕና ኣበየናይ ግዜ ኣበየናይ ሰዓት እንታይ ክንሰማዕ ኣለና እንታይ ክነተግብር ኣለና ቃል እግዚአብሔር ግዜ ኣለዎ ቃል እግዚአብሔር ቦታ ኣለዎ ቃል እግዚአብሔር ስልጣን ኣለዎ ቃል እግዚአብሔር ኩሉ ነገር ኣለዎ እሞ ከመይ ጌርኩም ከም ትሰምዑ ተጠንቀቑ ካብ ሰብ ተጠንቀቑ ኣይትጨነቑ ካብ መጨረሻ ዝዕገስ ድሕን እዩ ሰሚዕና ክንገብር ጌርና ክንጸድቕ ናይ እግዚአብሔር ቅዱስ ፍቓድ ይኹነልና ነዚ ቃል እዚ ተጠንቂቖም ንበረኸት ኮይኖም ኣብቲ እዋን ሽግር ንቤተ ክርስቲያን ዘሳገሩ ንብዙሓት ምእመናን ካብ ክሕደትን ካብ ምጥርጣርን ዘናገፉ ቅዱሳን ኣቦታት ብክብሪ ዝዝከሩ ዘለው ንዓና ከዓ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ኣሰኣሰር እምነቶም ሰዓቡ መወዳእታ ህይወቶም እናረኣኹም ኣሰኣሰር እምነቶም ሰዓቡ ይብለና ኣሎ እሞ ደቂ ኣቦታትና ደቂ ቅዱሳን ደቂ ሃዋርያት ደቂ ነቢያት ደቂ ጻድቃን ደቂ ሰማዕታት ክንከውን ምእንቲ ሎሚ ኣሰኣሰር እምነቶም ኣሰኣሰር ትዕግስቶም ኣሰኣሰር ጽንዓቶም ኣሰኣሰር ትስንኦም ኣሰኣሰር ሓቅነቶም ስዒብና ውሉድ እግዚአብሔር ክንከውን ናይ እግዚአብሔር ቅዱስ ፍቓድ ይኹነልና ክንኢልኩም ስለ ዝሰማዕኹም ንብትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን
ዕፅፍን ድርብን ኮይኑ ይረድ ስለቃላቱ እግዚአብሔር ዝተመስገነ ይኹን آمين أتن تزلهم مخنكم نزي ناي مهللا زي تكاتاتلو صنحكم سلام እግዚአብሔር نعخاتكم يخون እግዚአብሔር دما صلوتنا مهللانا صومنا سبعنا كله تقبلوا دما نعنا مدراو بركات نسماوي هوت قصرلنا فقادو يخونلنا آمين أبنا أبي مرجتا دما قال هوت يسمعلنا سمعنا أب جبرن معال دما نعنا يحجزنا نتوم كابسب تتنكقهم كاب እግዚአብሔር أملاخهم زي تفليو كما أبنات كقول صلنا زم سيبنا نعتاتهم كنمثل دما نعنا እግዚአብሔር يحجزنا إتا أبونا حجما زنبرو أرستي كابسب تتنقعو يرمي لني اندامبم كخلقو بآية ستنتنرس أبونا دما كم أرستي حجما زي مالي فقط مالي النريون النسمعون زلنا أبزي مراخو بزحن قدم أيسيس أبي أمنرم انت دعيلنا أم مدربدا أب سهارا أب لبيا أم بمعدو نريون نسمعونيرنا لمجن أيسيس أب قربيتنا مسيو رئينا إيو بتعمي زحزن إيو إتي كابسب تتنقو زبل بتعمي إزقرم رئينا إيو إنا كلنا كم تلبقع أكيبم مسرشن وامدما عادة تنفاز زلو نير مسلني كلون دايلو نتيرا أنا خوقعو لحد بحانتت إيتو مستوكوسلو إيت كاي تخسري أخلك كايلو لحد كنت أم قرمم تسحبهم ناب قدل كدفوهم كلو إنا نريهم نرنا وتم زماتو كلهم أنا أساي قال لنا حونا أشت حواتنا قال لنا أنا أشت دقنا قال لنا دما بخرو لدنا كونو أبركم زتنفسو منا أساي كبح بحزبلو زنبرو أحواتنا تقارو يمتم زماتو تمزيلنا كنزارب كلنا سبعة والنتيو دزارب النازلو كم سب كنو كم بيت كريستيان دما كنو عجب كنبل دما يقبعنا سب أراوي زخونلو سب ملكعو الكعسب قبرو قنا قبر أراوي زخونلو إنا النرئي النسمع زلنا مو حجون كم سب أونت كم بيت كريستيان ون عجب نبل نخننا ون أي بحكي سلازد ما أنت هنقبر قبعنا بردنا يجزي أبي هريو أبز صوم أبز سباعية أبز صلوت قنا استاد صلوتنا دما نزب كبابينان أبها قرنان زلو كنريو يقبعنا أي بحكي ودي ساب كند زخيتشكن أبتو قول ميتم تترفو قبارو خيسونو ديوم نابقد المصدافك ويتنسيهم محوار كسونو انت ديو ساب كند زي چكانه اما دما دق حنت هاغرينا زبلو اي بحقي እግዚአብሔር نخلنا محرت يوردلنا آمين نقبرت اكاي اعداوم يحزلنا چكانا دما እግዚአብሔር نلبهم يرهرهلنا كم سب اي بحقي تحزن واشتخا زنبع اللي ناخا زعرب حماق نقرنا نرئي نسمع زلانا مو ايسيس نبل نبرنا قدم ابرحوق ناب سهرا ناب لبيا لو مجن ايسيس اب غربيتنا اينا نريو زلانا امو تنصلق بعنا صباحونا بانا انتاي مص صباحون زياتونا بانا تمصيم انتاي غبرنا ون نفلط نجر يبلنا نمو سلا كله
ስለ ህዝብና ስለ ሃገርና ስለ ከባቢና ስለ ዓለምና ስለ ዛዘለና የሃገር ክንጽልግ ግባአና መፍትሒኡ ዝንታይ እዩ ጸሎት እዩ የአብሔር ኩሉ ነገር ይቀይረልና ነቶም ሕማቅና ለአና ዝዓረፉ የአብሔር ብብርጎጽ ይቀበሎም ስድራ ቤቶም የአብሔር የጻናንዕ ነቶም እንስሳ ከም ዝቆትሉ ዘለው ረህራዬ አጥፊኦም ሰብ ዝመስሉ ግብር ሰብ ዘይብሎም ድማ እግዚአብሔር ሰብ ይግበሮም ንስሓ ይብቃዮም አፈሻው ድማ እግዚአብሔር ኩሉ ነገር ይቀንጥጠልና ኣብ ጸሎትና ገና ነዚ ሁሉ እንዝክሮ ይግባአና እግዚአብሔር ስለ ሁሉ ምስጋና ይብጽሐዮ ብሩኽ ምሽት ይግበረልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይብጽሕሎ መድኃኔ ክርስቶስ መድኃኔ ክርስቶስ እስም ቅዱስ ስምከ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና መንፈስካ ብምላኽ ባርኽ ጉባኤና ወሃብ ሕይወትን ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ ሰላም አረፍት አስደደልና ይቅረበለልና ወዳዮን መከራና ዘመን ዕረፍት ምስጋና አስደደልና ይቅረበለልና ወዳዮን መከራና ዘመን ዕረፍት ምስጋና አስደደልና ስምዓኒ ናብ ጸሎተይ ኣቕልብ ስቓይ ትበል ንምርዓተይ ስምዓኒ ናብ ጸሎተይ ኣቕልብ ስቓይ ትበል ንምርዓተይ ተተኛየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ተተኛየ
تحت ظلالك غشا كم تمابوتاتي كلهم كم تنزك وس عبدتي مزاني بعيني محرة مدني كم تنزك وس عبدتي مزاني بعيني محرة مدني انت تمت كايو يسوس مسكالو تدحني خابت غسلو انت تمت كايو يسوس مسكالو تدحني خابت غسلو الله يا معقوب هداوي العلنا بخا أمغما تيتنسي إدمي خاتدفي أملاخي خمو أملخكا نقوسي خمو أنقسكا نفسي أبا أملاخ يا معقوبة داوي العلنا بخا بقما تيتنسيه بقدمي خاتدفيه أملاخي خمو أملخكا نقوسي خمو انقسكا نفسي أبا أملاخ يا معقوبة داوي يلعنا بخا قما تيتنسيه قدمي خاتدفيه أملاخي خمو أملخكا طبعا أكرا كان إجابي أبسب نابسب زور الزل إمو إجابي راملخنا كم تقالكا كابسب تتنقو زبلنا كاب قبرت إكاي كاب شكانات كاب ملك سب مبر قبر سب زي باللوم كنت انقاق نسخة حق زن قدوس إجابي راملخنا ملكعنا يكوننا نطرح سب نمثل هيدا أزيادة بقبرنا إنا سب كنمثل زلنا مو سب قبرنا إجابي راملخنا ملكعنا ملكع سب قبرنا قمنا قبر أراوي تخوين زلمو نعنا نسابي خامت كالنا مو نحنا دما كمتي اتعاب كريستوس زنبر حساب أبخاتكم دما يحلو زبلنا هواريا باولوس أبخاز نبر سنة حساب أبخاز نبر صبح حساب كم سب كنحسب سب قبرنا سب قبرنا سب قبرنا زخلو نريئو زلنا شكانه سب نسب زشكونلو سب نسب دما بتيتكم جنبارو وقع يدفعلو نرئ زلنا سب كم أدقد أمس متى تقوت تنبر سب زمتى زقوت تلو جزيئنا نرئ زلنا مو يا بير أملخنا سخالو وطلنا كم محرت كم بر كم بزحاتياتنا كم بدلنا يتخيدنا كم محرت كم بر كم بزبدلنا يتخيدنا كم محرت كم بر كم بزبدلنا يتخيدنا يقرأ بللنا إذا نريون نسمع زلنا حمق نجار كله بصبوك أيرالنا إذا سأمز إجزابير أملاخنا أما أرحقو صبوك زمس كيرحقو دما سناي زمس سأم قبرالنا نجارا زلوت غيرنا خمسامو سخات ريو سخات قبلو أبقد مخادم ما قبول كوينو حطونا زملس نجدنا زبق حسابنا زلوت سأم قبرالنا إذا نريون نسمع زلنا إجزابير أملاخنا كله كيرالنا
نخلهم مراحتي እግዚአብሔር አምላኽና ስጋውያን ሆኑ መንፈሳውያን ንልቦም ተንክፈልና እቶም ስጋውያን ስንስልጣኖም እቶም መንፈሳውያን ድማ መስቀል ኣብ ኢዶም ቆቢዕ ኣብ ርእሶም መስቀል ኣብ ክሳዶም አንጠልጢሎም ስቕ ኢሎም አጽቂጦም ዘለው ስቕ ብምባልካ ፈሪደልካ ኣለኹ ዝብል ቃል ንዑ መምርሒ ገሮም ሓገብ ክብሉ ንጸሎት ክነቕሑን ኩሎም እግዚአብሔር አምላኽና እስኻ ሕሽኽ በሎም ነቶም ኩሎም ዝዓረፉ መንግሥትኻ ውርስ ነቶም ኩሎም ኣብ ስቃይ ዘለው ስቃዮም ፈውስ ነቶም ጠምዮም ጸሚኦም ኣብ ሽግር ኣብ መከራ ዘለው ድማ እስኻ ከብዶም ንሳ ጎረሮኦም ተርክስ ዝባኖም ክደን ቤት ኩኖም እግዚአብሔር አምላኽና ዝናይ ዕንወት ኣክሊልካ ናይ ህንጸት ዝናይ ሞት ኣክሊልካ ናይ ህይወት ዘመን አምጻልና ብናይ ኣዴና ቅድስት ድንግል ማርያም አማላድነት ብናይ መላእክት ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት አይትፈለየና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዕካ ኣለና ስምካ ይቀደስ መንግሥትካ ትምጻእ ጻድቃም ኣብ ሰማይ ከም ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደልና በደሎም ከም ዝሓደግናሎም በደልና ንወሰና እንደገና ክፋድሕና ነበር ኣብ ፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ ኢማ ኣሜን ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሉ ልና ኸድንክል ጋኹን ድንክል ለእግዚአብሔር ጽባኦት ጎይታ ሰራዊት ሰላም ፈአንስ ብር ከርስኹም ብር ተጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይስሪ ጊዜና አምላክና ዳንደ ኢየሱስ ክርስቶስ ካን ይቀካና ሰሪ ኃጢአት ደምሳሲ አበሳው ልብርከሳቴ ብርሃን አንቱም አብየ ቀናት ወይድ የቁናት ሩዋን ሰሩ ገጻነት በበስምክሙ ኩኑ ፍታሃነ ወንጻሃነ ይረስየነ እስክሉዋን ስማያት ዲኦ መሐረነ ክርስቶስ በላ 10 ተኽልተ ዲኦ መሐረነ ክርስቶስ ዲኦ መሐረነ ክርስቶስ ዝሓለፈ መሐረና ዝመጽእ መሐለወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 10 ተኽልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር ምስጋና ይብጽሐዮ እግዚአብሔር ይቀበሎ ኣብ ሰማይ ይዕረግ አቦል አሜን ድንዝ እግዚአብሔር አብ ጎይታናን መድኃኒታችን ኢየሱስ ክርስቶስ ተጊማም ሰሐም ባሪኻ ዘርሰናይን ልምናለና ኩሉ ደወን ኩሉ ሕማም ከተረቀሉን መንፈስ ዘወስ ራይወት ከተወኩሉን ምፍዋስ ስልጣን ዘለካ እግዚአብሔር አምላኽና ንስኻ ኢኻ እሞ ሰሐም ባሪኻ ዘርሰናይን ልምናለና ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ዕለት እንጀራና ለማህበና ንሕናን ዝበደልና በደሎም ከም ዝሓደግናሎም በደልና ንዕሰና እንደገልና ካብ ክፋድ ሕነና እምበር ኣብ ፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ ኢማ ኣሜን እዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ህሊና ድንግል ኢኸ ስጋኹን ድንግል ኢኸ ወደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኻ ካብ ኣንስቲ ብርክቲ ኢኸ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦፊስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ኦ ንኹሉ እግዚአብሔር لمنكان ملكنا لنا زحمة باريخا زرسنا هي وتحبه من فستيور قلوا كل دوين كل همام كابا حلف أوجيتها يقرأ قلتي في الجبر اللو كلنا نبل أوجيتها يقرب لنا أوجيتها يقرب لنا نفس سجان تدحن كل سجات كل ساخة نتم برخصات منافس سقي حرا جبر نقول لا من تنسب النت بريتها عرفتونها كباريخا زرسنا كأخل همام وتحس جوجو كباريخا زرسنا كأخل همام وتحس جوجو كباري خازر سناك أخل ما وصي أخل حمام وصي خاص جوجو كابتن قدسهم برخون سم كات صعوي يعني نفسه كفنا دوي حوي خاف مرحان هب بحد ود خامس أنوس منفس قدسن جانا نصنعتم بؤزل لك على من كل ساعة نزل علم أمين بروك جبير بازي كل علم أملاك
وبركو الوهجة تولد مارس مناي تزياني وبركو منفس قدس براكتس متنا نسكل نتوارخ نسقاخات تقدس نسقاخات الكايت مسكل ما مسكل كاي من زمايزي ركي منفس كالي كباركو كم تبهاري يعقوب غركا نتزحممه زيتنا لخوكم تصلخم له تانا امنه صلوت حطيات غرو تخين خدم سليا كاب كل حمام دما خطفوس اخم زبلكا اب زيت زحديركا جابير املخنا باريا خازر سنا يفوس باريا خازر سنا يفوس باريا خازر سنا يفوس كل زخبدو كل زي ጨንቆ جابير املخنا فوشتو كاب امرؤ ارحكا جابير املخنا منفس كامل ايو منفس كامل ايو منفس كامل ايو بتنري ازلنا لوطنا مسغنكا ملؤ غيركا دما اجابير املاخنا اخالغاناتكا غلغالخ تغبر دما نلمنكا أبول قدم شو غيره آمين آمين